ፕሬዚደንት ኢሳያስ ኣፈወርቂ ሎሚ ሶኒ 3 መጋቢት ምስ ዝተፈላለዩ ሰበ ስልጣን መንግስቲ ቀጠር ርክባት ኣካይዶም። ምስ ሚኒስተር ጉዳያት ወጻኢ ዶክተር ኻልድ ኣል ዓጥያ ኣብ ዝገበሮ ርክብ ኣብ ምምዕባል ክልተኣዊ ሽርክነታዊ ዝምድና ብሰፊሑ ተመያይጦም። ኣቐዲሙ ምስ ሚኒስተር መጓዓዝያ ኣሰይድ ጃስም ሰይፍ ኣልሱላያጢ ኣብ ዝተኻየደ ርክብ ድማ ኣብ ምምዕዛዝ ምትሕብባር ክልቲኤን ሃገራት ብቐንዱ ድማ ኣብ ጽላት መጓዓዝያ ዘተኮረ ዘተ ኣካይዶም። ፕሬዚደንት ኢሳያስ ኣፈወርቂ ብሰንበት 2 መጋቢት ምስ ኣሚር ሃገረ ቀጠር ሸኽ ተሚም ቢን ሓመድ ቢን ኸሊፋ ኣሳኒ ከምኡውን ምስ ኣቦ ወንበር ባይቶ ሚኒስተራትን ሚኒስተር ውሽጣዊ ጉዳያትን ሸኽ ዓብደላ ቢን ናስር ቢን ኸሊፋ ኣልሳኒ ብምርኻብ ኣብ ምድንፋዕ ክልተኣዊ ዝምድና፣ ሽርክነታዊ ምትሕግጋዝን ንክልቲኤን ሃገራት ዘገድሱ ጉዳያትን ምዝታዩ ይፍለጥ። ፕሬዚደንት ኢሳያስ ኣፈወርቂ ኣብ ሃገረ ቀጠር ወግዓዊ ናይ ስራሕ ምብጻሕ ንምፍጻም ብ2 መጋቢት እዩ ናብታ ሃገር ገይሹ።